ቀዳማይ ውድድር ብጓል ኣንስተይቲ ጥራሕ ዝፅወት ፀወታ ኮይኑ መሬት ዝተንከፈት ወይ ድማ ዝወደቐት 20 ሰከንድ ኣብ ናታ ይውስኽ ብቁልጡፍ ሰከንድ ዝወደአት ተዓዋቲት ትኸውን ካልኣይ ውድድር ድማ ብኣውዳ ጥራሕ ዝፅወት ፀወታ ኮይኑ ምውዳቕ ይኹን መሬት ምትንካፍ ፈፂሙ ዝተኸልከለ እዩ መሬት ዝተንከፈ ወይ ድማ ዝወደቐ 20 ሰከንድ ኣብ ናቱ ይውስኽ ንድሕሪት ይምለስ እዩ ሳልሳይ ውድድር ህልኻውን ምንጠልጣላውን ዝበዝሖ ኮይኑ ጥንቃቐን ትዕግስትን ይሓትት ካብ መጀመርታ ተንጠልጣሊ ገመድ ተበጊስካ እዚ ሰኪዕ እዚ ይውድእ ኮይኑ ግን ብደቂ ተባዕትዮ ጥራሕ ይፅወት ቁልጡፍ ሰከንድ ዘመዝገበ ተወዳዳሪ ተዓዋቲ ይኸውን እዚ ራብዓይ ውድድር ድማ ናይ መጨረሻ ውድድር ኮይኑ ብጓል ኣንስተይትን ወዲ ተባዕታይን ዝፅወት ፀወታ እዩ ወዲ ተባዕታይ ብየማን ጎኖይ ጓል ኣንስተይቲ ድማ ብፀጋም ኮይኖም ንላዕሊ ይሓኽሩ እዚ ፀወታ እዚ ኣብ ላዕሊ ደይብካ ዝውዳእ ፀወታ እዩ ካብ ፍርቂ ንዝተመርሰ ከም ስዑር ይሕሰብ እዚ ጥራሕ ግን ኣይኮነን ቅልጣፈ ሰከንድ እውን ኣገዳሲ እዩ غير له غلط في زي Pagami? Becky? Yan? Becky? Becky, halimu? Becky, حبسو?
طواف نرأسها تحرر نخالة تبر قريب كاللخا ملكتي والعدي زوريا زخدانا وبس كساد زعابيت كم تخلي ما يقدنا قريبكي أنس قريبكي لابسي مكتا كوخوبي وكي عمر زحد سنوس كني ماهي أسمرا شكر أسمرا بلا أسمرا وكورا درا وبزفلي كيو رتتنسلتي ده كاهي تبح انتاي كم تغوني كبرات تعذبتنا دانيا تحتنا نتبع ما وراري دم وديهم علو حجنا بشلمات معدل كناتينا الشلمات ساعتنا تمزجن ملقيتا نعم مدرخ أنا إذا تصحيح فزلو أي تسمع معلوني سكر أي اللي مني زلزلو سالساي كسيلكي بس خي تسمعني سالساي